አበ ማከላ አስመራ ተጠቀዐ ናይ ያክል ጻወይት ዕለት 3 ሚያዝያ 2019 ያክል ንበል ህዝብ ኤርትራ አጆሆም አጆና ቀሪብናይና ህዝብ ኤርትራ እዚ ኢሳያስ አፈወርቂ ዝገብረ ዘሎ ስምምዓት ምስ ኢትዮጵያ ንዕቀት ህዝብ ኤርትራ እዩ ስለዚ አህዋት ጽባሕ ከየጣዕሰና ድምፅና ነስምዕ ብዓውታ ኣይውክለናን ይንበል ብሓደ ድምፂ ኣጆኹም ኣጆና መፍቶ ጓና ኸይንኸውን መንእሰይን ሰራዊትን ኤርትራ ተንስእ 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 ተባራበር ንህላወ ህዝብን ሃገርን ኤርትራ ቅያ ስራሕ ንውድቀት ኢሳያስን ሰዓብቱን ብደምን ይዕፅምትን ብዝመፀት ሃገር ምፅዋት ይኣክል ንበል ብሓባር ኣብዝሓፀረ ግዜ ኤርትራ ናይ ወደባት ኤርትራ ከቢሩን ተሓፊሩን ኣላትን ንዝብላ ክኸብ ሃገር ክትህልወና እያ ዓወት ንውፅእ ህዝቢ ኤርትራ ውድቀት ንህግደፍን ሰዓብቱን ኣስመራ ኤርትራ ኣጆኹም ኣሕዋት ሓጉዙና ንተሓጋገዝ ቀሪ ስርዓት ኣጆኹም ኣሕዋት ሓጉዙና ጥራይ ኣጆኹም ኣብ ጎንኹም ኢናበልና ብደገ ዘለኹም ኣሕዋት ከዓ ሓጉዙና ኢኹም ኩሉ ዝግበር ዘሎ ሓጉዙና በጃኹም ሓጉዙና ኣሕዋት ንተሓጋገዝ